ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። ጋሻና መምህር ልጃም ተስፋይ እዩ። መምህር ልጃም ተስፋይ ኣብ ኣካዳሚያውን ስነ ጽሑፋዊ ወይ ድማ ፈጠራዊ ድርሰትን ኣተኪሩ ዝተፈላለዩ ዕዮታት ዘቕርብ ዘሎ እዩ። ዛጊት 10 መጽሓፍቲ ንንባብ ኣብቂዑ ኣሎ። መብዛሕትኡ እቲ ዘቕርቦ ኣብ ሰዋስው፣ ኣብ ሓፈሻዊ ፍልጠት፣ ማሕበራዊ ፍልጠት፣ ብዘይክኡ ድማ ታሪኽን ስነ ጥንትን ማእከል ዝገበረ ዝተፈላለዩ ትሕዝቶታት እዩ። ኣብ ዝሓለፈ ዓመታት እውን ወረደን ሕልሚ ለይትን ዝብላ ኣብ ፈጠራዊ ድርሰት ኣተኪሩ ኣቕሪቡ እዩ። ናይ ሎሚ ትኹረትና ማእከል ናይ ተመክሮኡ ጌርና ባህሊ ንባብ ብኸመይ ይዕንብብ፣ እቲ ዝድረስ መጽሓፍቲ ብፍላይ ንተምሃሮ ደጋፊ ኣብ ርእሲ ምዃኑ እንታይ እንታይ ጥንቃቐታት ክግበር ኣለዎ፣ እቶም ናብ ከምኡ ዘተኩሩ ከ እንታይ ዓይነት መጽናዕቲ ክገብሩ ይግብኦምን ካልእን ዝብል ዛዕባ ከነልዕል ኢና። ምክትታልኩም ንዕድም። መምህር፣ ከም ዝፍለጥ ቅድሚ 6 ዓመት ኣቢልና ብዛዕባ ወረደን ቤዚክን መሰረትን ተነኺፍና ነርና ኢና። ንምዃኑ እዛ ድሒርካ ዘሕተምካያ መጽሓፍ ሕልሚ ለይቲ ከም መሰረት ክንጥቀመላ እሞ፣ ሓደ ስለምንታይ ኢኻ ኣሕቲምካያ? ካልኣይ ቴማኣ፣ ገጸ ባህርያታ ናይዛ መጽሓፍ ኣብ ምንታይ የተኩር? ኦኬ፣ ተስፌ የቐንየለይ። መጀመርያ ስለቲ ቀጻሊ ትገብሮ ጻዕሪ ስነ ጥበብ ንምዕባይ ከመስግነካ ደሊ። ብዛዕባ መጽሓፍ ሕልሚ ለይቲ ስለምንታይ ንዝብል ግን፣ መጽሓፍ ሕልሚ ለይቲ 10 ሓጸርቲ ዛንታታት ዘለዋ ኮይነን፣ ዳርጋ ኩለን ኣብ ማሕበራዊ ህይወት ዘተኮራ እየን። ልክዕ ኣብ ዝሓለፈ ህይወትና ምስ መግዛእቲ ዝተኣሳሰረ ብዙሕ በሰላታት ኣብ ውሽጥና ስለ ዘሎ፣ ነዚ ከንጸባርቓ ዝፍትና ብዙሓት ካብኣተን ኣለዋ ማለት እዩ። እቲ ስለምንታይ ዝብል ግን ኣብ ውሽጥኻ ኩሉ ግዜ ዝመላለሰካ ነገር ኣሎ። ብፍላይ ኣብ ህይወትካ ዝገጠመካ ይኹን ኣብ ፈለጥትኻ ዘገጥመካ ትሪኦ ነገራት፣ ትዕዘቦ ነገራት፣ ገሊኡ ስትራይክ ገብረካ ንውሽጥኻ ይትንክፎ እሞ፣ እዚ ሲ ተመክሮ ክኸውን ይኽእል እዩ ንኻልእ ኢልካ ምስ ሓሰብካ፣ ደሓር ብዛዕባኡ ሓሲብካ ናብ ምጽሓፍ ትኣቱ ማለት እዩ። ሕጂ ንሕና እዞም ቁሩብ ዕድመ እንታይ ዝገበርና መግዛእቲ ንፈልጥ ሰባት፣ ምስቶም ሕጂ ብድሕሪ ናጽነት ዝተወልዱ ደቅናን ኣሕዋትናን ዝያዳ ተመክሮ ኣለና ማለት እዩ። መግዛእትን ናጽነትን እንታይ ፍልልይ ከም ዘሎ ኣጸቢቕና ክንርኢ ክንፈልጥን ንኽእል እሞ፣ ኣብዚ ተበጊስና ከኣ ነዚ ንእሽተይ ወለዶ፣ ኦፍ ኮርስ መንእሰያት ደቅና ኣሕዋትና ኣዝዮም ንፉዓት ብሉጻት ሃገራውያን እዮም፣ ግን ተመክሮ እንተ ደኣ ሼር ጌርካዮም ከኣ እቲ ሕሉፍ ከምዚ እውን ነይሩ እባ እዩ ተባሂሉ ዝያዳ ኣብቲ ሃገራውነት ዕዙዝ ስምዒት ኣብ ውሽጦም ክሓድር ይኽእል ብምባል እዩ። ሕጂ ማሕበራዊ ልክዕ ግን ምስቲ ናይ ሰውራ ኤርትራን መግዛእትን ዝነበረ ዝተኣሳሰራ እየን መብዛሕተን እተን ሓጸርቲ ዛንታታት ጽሒፈን ዘለኹ ማለት እዩ። ኣራይ፣ ኣብታ ኣርእስቲ እስከ ከነተኩር። ጽቡቕ። እዚኣ ኣርእስቲ ሕልሚ ለይቲ እንድያ ትብል። ምናልባት ሕልሚ ለይቲ ኣብዚኣ ካብተን 10 ሓጸርቲ ዛንታታት ሓንቲ ሕልሚ ለይቲ እያ ትብል። እቲ ሕልሚ ለይቲ ምናልባት ኩልና ከም ንፈልጦ ሕልሚ ለይቲ ማለት ሓደ ዝኾነ ኣብ ኣእምሮኻ ዝመጸ ለይቲ ዝሓለምካዮ ነገር ዝበዝሕ ግዜ፣ ዝበዝሕ ኢንፋክት ኣይዝከርን እዩ ንግሆ። እቲ ትዝክሮ ግን ንግሆ ምስ ተሳእኻ ትዝክሮ ካልኣይ ግዜ ኣይድገምን እዩ፣ ኣይመጽእን እዩ። ኦረዲ ከይዱ እዩ ማለት ሓሊምካዮ ከይዱ። ሕጂ እንታይ እያ ትብል ሓንቲ ካብተን ገጸ ባህሪ ዲያና ኣብዛ መጽሓፍ እዚኣ ዘላ? ሕልሚ ለይቲ እዩ። ሕልሚ ለይቲ ኣይምለስ ኣይድህሰስ እያ ትብል ማለት እዩ። ሕጂ ምስ ምንታይ እያ ተተሓሕዞ? ምስ ግዜ እያ ተተሓሕዞ። ግዜ ተምሃራይ ተምሃሪት ኣብ ዝነበረትሉ ግዜ፣ ንእስነት ኣብ ዝነበረሉ ግዜ፣ ሽዑ ኣብቲ እዋንቲ ዘለካ ስምዒትን ኣፍልጦን ደሓር ግዜ ምስ ሓለፈ ድሕሪ ነዊሕ ግዜ ተመሊስካ ክትሪኦ ከለኻ ትጠዓሰሉ ነገር ብዙሕ ኣሎ። ንኣብነት ጅሳ እንታይ እያ ትብል ኣብቲ ናታ፣ ሓደ ካብቶም መምሃራን ናይ ሃይ ስኩል ዝምህርዋ ዝነበሩ ሳጓ ነይርዎ። ሕጂ ሳጓ መምሃራን፣ ንገለ መምሃራን ሳጓ የሸግሮም እዩ። ዝበዝሕ ግዜ ተምሃራይ በቲ ሳጓ ይቆሎ ማለት እዩ ክዛረብ። ግን ሳጓ ሕጂ ከም ዝገበርካዮ እዩ። ኣቃሊልካ እንተሪእኻዮ እውን ይጠፍኣልካ እዩ። ድሕር ዘይትፈቱ ኮንካ ማለት እዩ። ትፈትዎ ተኾንካ ሓንቲ ይገብረካን እዩ ሳጓ። ብዝኾነ ሕጂ ንሳ ሮማ ዝበሃል ሓደ ናይ ኣምሓርኛ መምህር ዝነበረ እያ ትብል። ኩሉ ግዜ ነላግጸሉ ነርና፣ ሮማ እንዳበልና ንስሕቀሉ ነርና። ሕጂ ግን ድሕሪ ነዊሕ ዓመታት ክሪኦ ከሎ ድሕሪ 32 ዓመት ማለት እዩ። እቲ ንስሕቀሉ ዝነበርና ግዜ ተመሊሱ ንዓና ይስሕቀልና ኣሎ። ሕጂ ጽቡቕ ዕድል ኣየጋጠማን ማለት እዩ። ግዜ ዝምለስ እንተዝኸውን ክንደይ ጽቡቕ ነይሩ እያ ትብል እሳ ማለት እዩ። ሕጂ ሕልሚ ለይቲ ማለት ኣብ ኣእምሮኻ ዝመጸካ ሓለምካዮ ግን ተመሊስካ ዘይትረኽቦን ዘይትድህስሶን ማለት እዩ። ኣብኡ ኣተኪርካ ማለት እዩ። ሳጓ ካብ ኣልዓልካ መምህርን መምሃራንን ብገርም እዩ። ሓደ መምህርና ነይሮም እውን ናይ ፖለቲካ ድምህሩ ነበሩ። ሕጂ ኣጋጣሚ ድሙ ዝብል ሳጓ ነይርዎ። እዋ ድሕሪኡ ንበዓልቲ ቤቶም ከይዶም ከም ዝሓተትዋ እሞ ኣነ ዶ ድሙ መስለ ኢሎም። ኣነስ እንታይ ይመስል ድሙ መስለ ኢሎማ ላ ኣንበሳ እምበር ትመስል ኢላቶም። ሕጂ ክሳብ ከምዚ ይትንክፎም እዩ። በንጻሩ ከዓ ንተምሃራይ ከዓ ምስጦ ይዋ ገሊኦም ኮ ዘዘውትርዎ ቃላት ኢና ንደጋግመሎም። What we call this ዝብል ሓደ ናይ ሕርሻ መምህርና ነይሩ። ሕጂ ከምኡ በሃል ነይሩ። ሕጂ ኣብ ከምዚ ተኣላልያ ኸ እንታይ ትገብሩ? ሕጂ ኣብዚ መቸም ኣብኡ እውን ኣሎ ተጠቒሱ ኣሎ። መብዛሕትኦም መምሃራን እቲ ሳጓ ካበይ ዝጠቆም መቸም መምህር ውፉይ እንዲ ኩሉ ዘለዎ ፍልጠት ንተምሃራዩ እንዳደጋገመ እንዳደጋገመ ከረድኦን ሙሉእ ብሙሉእ እቲ ሓሳቡ ክርዳኣሉ እንዲ ዝደሊ ትደጋግም ቃላት። ንኣብነት መምህር ኮንካ ኣብ ክላስ ሓንቲ ቃል ትደግም ምስቲ ናትካ ሳብጀክት ነጥብያ ትብላ እሞ ንዓኣ ደጋጊምካ ደጋጊምካ ከተረድኦ ትፍትን። ናይ ባዮሎጂ መምሃራን ንኣብነት ምስቲ ናይ ብዙሕ ግዜ ሃይድራ ዝበሃሉ ነይሮም። ሃይድራ ትብል ቃል ሕጂ ንሱ ነቲ ኤለመንት ንዑ ከረድኦ እዩ ዝፍትን ዘሎ ነተምሃራይ። ግን ድሕሪ ሰለስተ ኣርባዕተ ግዜ ደጊሙ ድሕሪኡ እቲ በታላስ ክኣቱ ከሎ ሃይድራ ይበሃል። መልክዕ ከም ዝበልካዮ ተምሃራይ ልክዕ መስትያት እዩ። ሙሉእ መዓልቲ ኣብ ቅድሜኻ ኮፍ ኢሉ እዩ ዝውዕል። ኩሉ ትገብሮን ትዛረቦን መልክዕኻን ንስኻ ካብ ትፈልጦ ንላዕሊ ንሱ ይፈልጠካ እዩ። ዋላ ልብኻ ውሽጥኻ እውን ይፈልጥ እዩ ተምሃራይ። ሕጂ ካብቲ መልክዕ ተበጊሱ ሳጓ ይበካ። ከም ዝበልካዮ ሕጂ ኣፍንጮም ቁሩብ ኣሎ ከምኡ ጥሩብ ዝበለ ከምዚ ናይ ዋዓግ ናይ ገለ ናይ ህበይ ገለ ዝበሃል በብዓይነቱ እዩ እቲ ሳጓ። ሕጂ እዚ እንተ ደኣ ኖርማል ወሲድካዮ ተቐቢልካዮ መምህር ኣይሽገርን እዮም። ዝሽገሩ ኣለዉ መምሃራን። ሳጓ ኣነስ ከምዚ ክበሃል ኖ እንታይ እሞ። ሕጂ እንድሕር ትሓርቀሉ ኮንካ ከዓ እዚኣ ንኣሽቱ ስለ ዝኾኑ ንሳቶም ነቲ ፀወታ ስለ ዝደልዩ ዝያዳ ይደፍኡሉ ድሓር የሸግሩኻ ማለት እዩ። ይቕጽሎ ይቕጽሎ። ኣብቶም ቴማታትካ እውን ናብ ከምኡ ዝተተኩር ኢኻ ዝያዳ ኣብቲ ትምህርቲ እውን መምሃራንን መምህር ከዓ ስለ ዝነበርካ ብኩሉ ስለ ዝሓለፍካ ኣብኡ ተተኩር ኢኻ። ኣብ ኣተሃናንፃ መምሃራን እቲ ዝምድናታት ብዓብዪ ድማ ሓላፍነት እዩ ዝወስድ መምህርሲ ዝያዳ ሓላፍነት እዩ ዝወስድ። ነዚ ሓላፍነት እዚ ኣብ ባህሊ ንባብ ክንቅይሮ ብኸመይ ኢና ከነማዕበሎ ንኽእል? መምሃራንሲ ዛንታ ደንብቡልካ መምሃራን ኣይትርስዖም ኢኻ። ገጸ ባህሪ ዝሃንጹልካ ንሶም ፈትዮም ንዓኻ ከም ትፈቱ ዝገብሩኻ መምሃራን ኣለዉ እሞ መምህር ኣብ ከምዚ ደረጃ እዚ ብዛንታኻ ኣቢልካ ዝሃነጽካ እንታይ ኣሎ? ክልተ ነገር እዩ። ሕጂ ሓደ ኣብቲ ከም መምህር ኮንካ እቲ ሳብጀክት ቲቸር ተደኣ ኮንካ ናይ ሳብጀክት መምህር ተኾንካ ተምሃራይ ነቲ ናትካ ዓይነት ትምህርቲ ክፈትዎን ክጸልኦን ዝኽእል ንዓኻ ክፈቱን ክጸልእ እንተኽኢሉ ማለት እዩ። ከምኡ ኢና ንብል። ሕጂ ኩሉ ግዜ ብሰንኪ እዚ መምህር እዚ እዛ ትምህርቲ እዚኣ ፈትያ ብኣያ ዝስጉም ዋላ ኣብ ዩኒቨርሲቲ ለቨል ምስ ኣተኻ ማለት እዩ። በንጻር ናይዚ ከ ኣሎ ካልእ እዛ ትምህርቲ እዚኣ ዝፈትዋ ነይረ ግን ሓደ ከምዚኣ ዝኣመሰለ መምህር ምስ መሃረኒ ጸሊአያ ትብል ይብሉ ተምሃሮ። ሕጂ መምህር መጀመርያ ኣፌክሽን ፍቕሪ ክህሉ ናይ ተምሃራይ ውላድካ ማለት እዩ። ተምሃራይካስ ውላድካ እዩ። ሕጂ ውላድካ ተፍቅሮ ኢኻ፣ ውላዱ ዝጸልእ ሰብ የለን። ተምሃራይካ ከዓ ውላድካ ኮይኑ እንድሕር ኣፍቂርካዮ እዩ ዘፍቅረካ። እዚ ናቹራል ነገር እዩ። ትፈትዎ እዩ ዝፈትወካ እምበር እንድሕር ዘይትፈትዎ ኮንካ ከመይ ገይሩ ክፈትወካ? ሰብ ይኹን ሞያ ክተፍቅሮ ኣለካ መጀመርያ። ስለዚ ፍቕሪ እንተ ደኣ ርኢኻዮ ተምሃራይካ ውላድካ ማለት እዩ፣ ንሱ ከዓ የፍቅረካ። ነቲ ንስኻ ትህቦ ሳብጀክት ትምህርቲ ከዓ ብጣዕሚ ተገዲሱ ይርእዮ። ንመወዳእታ እውን ንህይወቱ ዝልውጦ ወይ ከዓ ንዘዕብዮ ሰብ ክኸውን ይኽእል እዩ። ኣብቲ ናይ ምንባብ ባህሊ እንተመፂና ግን ተስፌ እንድሕር ዘየንቢብካ መሃይም ኢኻ ትቕየር። ብዙሕ ሓደ ዶክተር PhD ሃልይዎ ሲ 10 ዓመት እንድሕር መፅሓፍ ዘየንበበ እቲ PhD የለን እኮ ኣብ ርእሱ የለን። እቲ ሽም ጥራሕ እዩ ዝወ ዘሎ። ምክንያቱ ናው ኤንድ ዘን ኩሉ ግዜ ኣፕዴት ክትገብሮ ክትክእል ኣለካ። ዘየንብብ ብፍላይ መምህር ምስቲ ዘሎ ፕሮግረስ ዕቤት እንተ ደኣ ዘየንብብ ኮይኑ ከምቲ ዝድለ ኤፌክቲቭ፣ ውፅኢታዊ ኮይኑ ክሰርሕ ኣይክእልን እዩ። ክተንብብ ኣለካ። ኣብነት እውን ክትከውን ክትክእል ኣለካ። ላይብረሪ ኣለዎ ኣብ ነፍሲ ወከፍ ቤት ትምህርቲ። ኣብ ቤት ላይ ብዙሕ መፅሓፍቲ ዘለዎ መምሃራን ክኣትውዎ ይግባእ። ኣብኡ ኣትዮም ሪፈር ክገብሩ መፅሓፍቲ፣ ንተምሃሮኦም እውን ኣብኡ ዝስራሕ ክብዎም፣ ካብቲ መፅሓፍቲ ሪፈር ገይሮም ዝስራሕ ክብዎም እንተ ደኣ ክኢሎም፣ እቲ ናይ ምንባብ ባህሊ ቀሰይ እናበለ ይሰርፅ እዩ። ምንባብ እንድሕር ዘይተንብብ ኮንካ እሞ ከመይ ጌርካ ተማሂረ ኣለኹ ኢልካ ክትዛረብ ትኽእል? ሕጂ ክተንብብ እንተዘይክኢልካ ክትምዕብል ኣይትኽእል ኢኻ። ክትምዕብል እንተ ደኣ ኮንካ ከዓ ክተንብብ ኣለካ ማለት እዩ። ኣብ ስነ ፅሑፍ፣ ሕጂ ናይ ስነ ፅሑፍ ምንባብ እንተ ደኣ ንመፅእ ኣለና ግን፣ ንኣብነት ንእሽተይ ከለኻ መጀመርያ ተንብቦ መፅሓፍ ህይወትካ ሙሉእ ዘይርስዓካ ኣሎ። ኣነ ይዝክር ኣብ ገዛውትና ዝነበርናሉ ከባቢ ሓንቲ ንእሽተይ ላይብረሪ ነይራ። ኣብዛ ላይብረሪ እዚኣ ናይ ሮቢንሰን ክሩሶ ትብል መምህር ሙሳ ኣሮን እዮም መስለኒ ዝፀሓፍዋ። ንሳ እየ ኣንቢበ መጀመርያ ኣነ ከም ሰብ። ብጣዕሚ ፍቕሪ ሒዙኒ ምስያ መፅሓፍ። ብድሕሪኡ መፅሓፍ ከም ዝንበብ፣ መፅሓፍ ኣብ ውሽጡ ፍቕሪ ከም ዘለዎ ክርዳእ ክኢለ ማለት እዩ። ስለዚ ተምሃራይ ናይ ምንባብ ድሌት፣ ናይ ምንባብ ባህጊ እንተዘይሃልይዎ፣ በተን ኣብታ ክላስ ጥራሕ ተማሂርዎም ዝኸይድ ምሉእ ፍልጠት ክረክብ ኣይክእልን እዩ። ፅቡቕ። ኣብ ኣፀሓሕፋኻ ኣብቲ መሰረታውያን ባእታታት እንብሎም ናይ ሓፂር ዛንታ ኣብ ወረደን ኣብ ሕልሚ ለይትን እንታይ ፍልልይ ጌርካ? ፅቡቕ። ሕጂ ወረደ ከምቲ ኣቐዲምና ዝተዛረብናሉ ክልተ ቮሉም እየን፣ ክልተ መፅሓፍቲ እየን፣ ቀዳማይን ካልኣይን መፅሓፍ እየን ተባሂለን። እታ ቀዳመይቲ መፅሓፍ ቀዳማይ ክፋል ናይቲ ነዊሕ ዛንታ እዩ ተዘንትይኡ። ሕጂ እቲ ኣብ ማሕበራዊ ህይወት፣ ፒውር ማሕበራዊ ህይወት እዩ። እታ ካልኣይቲ ክፋል ድማ መደምደምታ ናይታ ቀዳመይቲ እያ። ስለዚ እዚ እቲ ልበወለድ፣ ዓቢ ልበወለድ ወይ ከዓ ነዊሕ ልበወለድ ንብሎ ማለት እዩ። ኣብኡ ኩሉ ነዊሕ እዩ ማለት እዩ። ገፀ ባህሪ ብዙሓት እዮም። እቲ ግዜ ነዊሕ እዩ። እቲ ኣብኡ ዘሎ ኩሉ ብሓፂሩ ትሕዝቶሲ ስፍሕ ዝበለ ወይ ከዓ ንውሕ ዝበለ ኮይኑ ንውሕ ዝበለ ግዜ ዝወስድ ማለት እዩ። ምከና ቦታ ንባዕሉ። ኣብዚ ሓፂር ልበወለድ ግን መብዛሕትኡ ኣብ ሓፂር፣ ኣብ ንእሽተይ ኣብ ሓደ ነገር ፎካስ ዝገበረ ኮይኑ ብውሑዳት ገፀ ባህሪ ተሃኒፁ መልእኽቲ ከመሓላልፍ ዝኽእል ጌርካ ከተቕርቦ ትፍትን ማለት እዩ። ምናልባት እዚ ንሕና ከም ክንፅሕፍ ከለና ዳርጋ መብዛሕትና ፀሓፍቲ ብግቡእ ትምህርቲ ተማሂርና ናይ ስነ ፅሑፍ፣ ከምዚ ናይ ማተማቲክስ x plus y is equal to ኢልና ኣይኮናን። ብበቲ ዘለና ተውህቦ ኮይኑ ኢና ንፅሕፍ። ብዝተኻእለ መጠን ግን ካብቲ ናይ ስነ ፅሑፍ ክራይቴርያ ከማልእ ትፍትን ኢኻ ብዝተኻእለ ማለት እዩ። ስለዚ እቲ ፍልልየን ኣብዚ እቲ ሓደ ነዊሕ ዛንታ ብዙሕ ገፀ ባህሪ ዘለዎ ነዊሕ ግዜ፣ እቲ ሓደ ከዓ ሕፅር ሕፅር ዝበለ ኮይኑ ኣብ ሓፂር መልእኽቲ ዘመሓላልፍ ጌርካ። ፅቡቕ። ኣብቲ ፍጻሜታት ንኣብነት ኣብቲ ሓሳባት ኣብቲ ድርኺት ከ እንታይ ነይሩ? ብሓፈሻ ኣብቲ ሓሳባት ከምቲ ዓንተይ ዝገለፅክዎ ንስኻ ናይ ህይወትካ ተመክሮ ኣሎ ሓደ፣ ናይ ከባቢኻ ተመክሮ ኣሎ ሓደ። ሕጂ ከመይ ጌርካ ኢኻ ነዚ ተንፀባርቆ እሞ ከዓኒ ትምህርቲ ክኸውን ዝኽእል ንኻልእ ኢልካ ሕፅር ኣቢልካ ተቕርቦ ነገር እዩ ማለት እዩ። ስለዚ ኩሉ መልእኽቲ ኣሎ። እዚ ኣብዚ ሓንቲ እያ እታ ሓቀኛ ዛንታ ተፃሒፋ ዘላ ኣብዛ መፅሓፍ እዚኣ። እቲ ካልእ እተን ትሽዓተ ልበወለድ እየን፣ ግን ልበወለድ ማለት ኣይኮነን። ልበወለድ ምክንያቱ ካበይ ኢኻ ትፅሕፎ ዘለኻ? ፍጻሜ እዩ፣ ተፈፂሙ ኣሎ። ብቐጥታ ዳ ይኹን እምበሪ ኣባኻን ኣብ ከባቢኻን ዝተፈፀመ ነገር ኢኻ ትፅሕፍ ወይ ትገልፅ ዘለኻ ማለት እዩ። ስለዚ ከምኡ እዩ እቲ ዝሓለፈ ህይወትና እንታይ ይመስል ነይሩ፣ ካብኡ ተመኪርና ከ ሕጂ ሰባት ግዜ ናፅነት ኣለና፣ ነናእሽቱ ዘጋጥመና ናይ ፀቕጥታት ናይ ደገ ማሕለኻታት ኣለዎ። ነዚ ሰጊርና ፅባሕ ንግሆ ናብ ራህዋ ከም ንበፅሕ ፈሊጥና መግዛእቲ ከምዚ እዩ ነይሩ፣ ሕጂ ግን ኣብ ግዜ ናፅነት ዘጋጥመና ዘሎ ነገር ቀሊል እዩ፣ ክንሰግሮ ኢና ንክትብል ዝደፋፍእ ዓይነት እቲ ድርኺት። እዋ። ሕራይ፣ ካልእ ምናልባት ሕጂ ኣብዘን 10 ዛንታታትካ ናትካ ናይ ውልቅኻ ፍልጠት ተመክሮ ከመይ ፀንቢርካ ኣለኻ? ኣብኡ ከ ብኸመይ ከተንፀባርቆ ፈቲንካ? እዋ ሕጂ ንሱ እንድዩ ከምዚ ንብሎ ዘለና። ንኣብነት እዘን 10 ዛንታታት ሓንቲ ካብኣተን እዚኣ ኣንታ ድራረይ ትብል ኣላ። እዚኣ ሓንቲ ኣደ እያ፣ ሓንቲ ኣደ እያ ከምኡ ትብል ማለት እዩ። እቲ ፍጻሜ እዛ ኣዴታትና ሲ ብተፈጥሮን ሕያዎት እየን፣ ለዋሃት እየን። ዋላ ዋላ ንሕማቕ ዝገበረን ሰብ ኣንታ ድራረይ ይብላ እየን ማለት እዩ። እዛ ሰበይቲ እዚኣ ግን እንታይ ኣጋጢምዋ? ሰለስተ ደቆም ነይሮም። ሰለስቲኦም ኣብ ሰውራን ኣብ ስደት ንኸይዶም ማለት እዩ። ዋላ እቲ ኣብ ስደት ዝኸደት እውን ኣብ መንገዲ ተኾሊፋ ማለት እዩ። ሕጂ እዛ ስድራ ኣቦን ኣደን ጥራሕ እዮም ዘለዋ። እዛ ኣቦን ኣደን ኣብ ጽምዋ ነብሩ። ምስቲ ዘለዎም ጓሂ ከኣ ኣቦ ሕማም የጋጥሞ ገለ። ሕጂ እተን ሰበይቲ ጾር ናይ ስድራ እየን ዝስከማ። ደሓር እናተጓዓዛ ከለዋ ገለ ነገር ካብ ኣስቤዛ ከምጻ ልክዕ ነቲ መወዳእታ ዝኸደ ሙሴ ዝተባህለ ወደን ዝመስል ሰብ በካይዳ በረገጻ እግሩ ብቕድሚት ክልተ ሰባት ክመጹ ምስ ረኣያ እየን ጠጠው ዝብላ፣ ይፈዛ ማለት እዩ። ደሓር ንሶም ቆቢዕን ካልእ ኮይኖም እዮም ዝኸዱ። በታ ጥቐን ምስ መጹ ሕጂ ሙሴ ወደይ እዩ ክብላ ክመጽእ ኣይክእልን እዩ። ኣብ ሰውራ እዩ ዘሎ። ግን ልክዕ ንሱ ኮይኑ ስለ ዝተረኣየን ብቲ ጥቐን ሕልፍ ምስ በልዎን ኣንታ ድራረይ እየን ዝብልኦ ማለት እዩ። ሕጂ ወደይ ኢለን ክሓቑፎ ኣይክእላን እየን። ንሱ ደይ ንሱ ምዃኑ ኣየረጋግጻን። እሱ ከዓ ክኸውን ኣይክእልን እዩ በቲ ናታተን ሓሳባት። ግን ንሱ እዩ ወደን እዩ። ሓደ ናይ ሰውራ ስራሕ ኣትዩ ዘሎ ኣብቲ ከተማ። ንሱ ከዓ ኣደይ ኢሉ ሓቒፉ ክስዕመን ኣይክእልን እዩ። ኣንታ ድራረይ ይብልኦ ሕጂ። ድሓር ንሱ ምስ ሓለፎን ርእሰን ምሳይ ገብረን ኮፍ ብላ ማለት እዩ። ኩሉ እቲ ናይ ህይወተን ተዘኪሮን። እዚ ሓደ ካብቲ ካልእ ማለት እዚ እተን ትሕዝቶ ነናተን መብዛሕተን ዝተኣሳሰራ እየን ሰውራ ማለት እዩ። ገለ ማሕበራዊ ኣሎ። እዚኣ ዕንጨይቲ እውን ከምኡ ሓደ ከቢድ ጸገም ዝሓለፈ መንእሰይ ጾር ዝተሰከመ ናይ ስድራ ብንእሽትኡ ኣቦኡ ኣብ ሰውራ ስለ ዝወፀ ማለት እዩ። ከቢድ ጸገም እዩ ዝሓልፍ። ድሓር ከቢድ ጸገም ግን ኣብ ሓደ ናይ ራህዋ ቦታ ይበጽሕ እሞ ይመሃር፣ ግራጅዌት ይገብር ናብ ደገ ማለት እዩ። ስደት ከይዱ እቲ ተምሃራይ ከሎ የቋሪጾ ነቲ ትምህርቲ፣ ኣእምሮኡ ግን ብዛዕባ ትምህርቲ እዩ ዝሓስብ። ዋላ ኣብ ስደት ምስ ከደስ ኣብ እንጀራ እውን ኣይጎየን፣ ክመሃር ኣለኒ ኢሉ ምስ ተምሃረ ኣዲኡ ነቲ ምስኡ ኩሉ ሽግር ዘሕለፈት ኣሕዋቶም ንኸብዩ፣ ኣሕዋቱ ንኣሽቱ ንኸብዩ ማለት እዩ። ናብቲ ቦታ እዩ ዝጽውዓ። ድሓር ናብኡ ጸዊዑ ምስኡ ኣብቲ ናይ ግራጅዌሽን ደይ ምስኡ እያ ትውዕል ኣዲኡ ማለት እዩ። እዚ መንእሰይ እዚ ነቲ ኩሉ መሰናኽል ሓሊፉ ድሓር ኣላ እቲ ምናልባት ታሪክ ኩሉ ኮይኑ ትንትኖ ኣንባቢ ክሳይ ዝኾን ከይከውን ኣብ ረሃዋ እዩ ዝበፅሕ። ድሓር ኣብ ኣስመራ ምስ መፀ ድሕሪ ነዊሕ ግዜ ማለት እዩ በዓል ሓዳር ኣዳቦ ቆልዑት ኮይኑ ሓማቱ ሓንቲ ካብተን ኣብ ግዜ ፀገም ዕንጨይቲ እናሸጠ ከሎ ዕንጨይቲ ብኣእዱግ ገይሩ እዩ ዝሸይጥ፣ ነዊሕ ተጓዒዙ ብእግሩ። ጽቡቕ ዝገበረትሉ ሰብ ኮይና ዝጸንሕ ኣጋጣሚ ማለት እዩ። እታ በዓልቲ ቤቱ ትኸውን ድማ ሓንቲ ንእሽተይ ቆልዓ ነይራ። ሽዑ በዓል ዕንጨይቲ መጺኡ ማማ ንዒ ግዝኢ ኢላ ተውፅኣ ነዲኣ ማለት እዩ። በዓልቲ ቤቱ ትኸውን ኣይፈልጥን እዩ። ኣብ ስደት እዮም ዓበይቲ እዮም ኮይኖም ድሕሪ ነዊሕ ዓመታት እዩ ድሕሪኡ። በቲ ኣጋጣሚ ዝኾነ ምልክት ነታ ሰበይቲ ምስ ረኣየ ሽዑ ነብሱ ክሳይ ይገብሮ ተዘዝ ይብሎ ማለት እዩ። እዛ ሰበይቲ እዚኣ ከምዚ ነገር ኢሉ ከምዚ ዓይነታት እዩ። ሕጂ ኣብ ማሕበራውን ምስ ሰውራን ምስ ስደት ዝተኣሳሰር እዩ ዝበዝሕ እቲ ትሕዝቶ ናይቲ መጽሓፍ። ሰብ ብብድሆ ኣብ ዝሓልፈሉ እዋን ክልተ ዕድል እየን ዘለዎ። ወይ ወድቕ እዩ ወይ ድማ ትስእ። እቲ ድትስእ ግን ዝያዳ በሪኹ እዩ ድኸይድ ዝብል ኣመለኻኽታ ኣሎ። ኣብ መጽሓፍካ ከምኡ ኢኻ ትርኢ። እቲ ሽግር መከራ ምስ ተሓልፈስ ኣብ መወዳእታ ኣሎ። ግን ከኣ ክዝክር ኣለዎ ሰብ። ሰብሲ ካበይ ተበጊሱ በይ በጺሑ ዝብል እዩ ዘሎ። ናብ መሰረት ክመልሰካ፣ መሰረት ብቕጽታት ትቕጽል ኣላ። ብዛዕባ እዛ ብድሆ ሓንቲ ክብለካ ኣነ። እዋ። ብድሆ ወይ ከዓ ቻሌንጅ ንብሎ ብጣዕሚ ግዳሲ ነገር እዩ። ወዲ ሰብ ብብድሆ እንተዘይሓሊፉ ሙሉእ ሰብ ክኸውን ኣይክእልን እዩ። ክፍተን ኣለዎ። ብድሆ ልክዕ ከምዚ መብረድ ንኻራ ከምኡ እዩ፣ ዘብልሖ ከምኡ እዩ። ኤርትራውያን እኮ ኣብ ዝኸዱ ከይዶም ሕጂ ኣይሽገሩን እዮም። ብሉጻት ኮይኖም እዮም ዝወጹ። ዋይ፣ እቲ ዝሓለፍናዮ ብድሆ ናይ ምግዛእትን እሱ እዩ። ስለዚ ብድሆ ብጣዕሚ ኣገዳሲ እዩ ማለት እዩ። ኣነ ሕጂ ብድሆስ ህይወት ኣገዳሲ ምዃኑ እየ ዝኣምን። እንተነዊሑ ኣጸቢቑ ዝርምሰካ ተኾይኑ ዳኣ እዩ ዝሃስየካ እምበር ብብድሆ ክትሓልፍ ብመብረድ ተሳሒልካ ትወጽእ ኣለኻ ማለት እዩ። ቅድሚ 6 ዓመት ኣቢልና ኣዕሊልናሉ ነርና። ናትካ ተመክሮ እውን ዳርጋ ከምኡ እዩ። ከምኡ እዩ። ብኸምኡ መጺኻ ነርካ ናብ መጺኻ ናብ ሕጂ ዳርጋ ሓደ ካብቶም ብሱፐርቪዥን ዝሰርሑ ዘለዉ መምሃራን ኢኻ ዘለኻ። ጽቡቕ ብድሆ ከውድቐካ እውን ይኽእል እዩ። እንተነዊሑ፣ እንተ ደኺምካ እስኻ፣ እንተ ደኺምካ፣ እንተ ደኺምካሉ ማለት እዩ። እዋ። ስለምንታይ እዩ ወዲ ሰብ ዝደክም ዝብል ሕቶ እስከ ናብ ፍልስፍና ክንቅይሮ። ሓደ ተፈጥሮና ኣሎ እንድዩ። ናትና ኩሉ ሰብ ነናቱ ተፈጥሮ እዩ ዘሎ። ገለ ክምህ ዘይብል ሰብ ኣሎ፣ ዝኾነ ነገር ኣጋጢሞ ዘይዓጅቦ ሰብ ኣሎ። ገለ ከዓ ንእሽተይ ዕንቅፋት ኣጋጢማቶ ብቐሊሉ ተዓንቂፉ ዝወድቕ ኣሎ። ኣብ ተፈጥሮና ኣሎ። ድሓር ኣእምሮ እንድዩ ንኩሉ ዝሰርሖ። እዚስ ዘይሓልፍ ነገር የለን፣ ክሓልፍ እዩ፣ ክሓልፍ እዩ። ስለዚ ምስ ሓለፈ ፅባሕ ንጎ ከዓ ራህዋ ኣለዎ። እታ ፅባሕ ትበርቕ ፀሓይ ኣላ ሕጂ እዚ መን ፈልጣ? ዋላ ሓደ ዝፈልጣ የለን። እንታይ ሒዛትልካ ትመፅእ? ራህዋ፣ ፀበባ፣ እንታይ ሒዛትልካ ምፅእ ኣይትፈልጥ። ሕጂ ፅባሕ እታ ትበርቕ ፀሓይ ካልእ እያ። ፅባሕ ከምዚ ክኸውን እዩ እንተ ደኣ ኢልካ ብብድሆ ኣይትወድኦን ኢኻ። ፅልሚቱ እዩ እንተ ደኣ ኢልካ ሓንሳብ ንኣእምሮኻ ፀልሚትካያ ግን ፌል ትወድኣ። ስለዚ ፅባሕ ካልእ መዓልቲ እያ፣ ፅባሕ ከዓኒ ካልእ ነገር ሒዛ ክትመፅእ እያ ኢልካ ንህይወትካ ከተእምኖ ኣለካ ማለት እዩ። ከምኡ ይብል። ፅቡቅ። እንታይ እዩ፣ ሓደ ሓደ ግዜ እንታይ ይብሉኻ፣ ኣብ ብድሆታት ብፅልዋ እውን ይፅለዉ እዮም ንብሎ። ሕጂ ኣብነት ናይ ሓደ ዕዉት ሰብ ካብ ዝኾነ ዘይነበሮ ናብ ጅግና ዝቕየር፣ ገሊኡ ከዓ ኣብቲ ዝለዓለ ጥርዚ በፂሑ ናብታ ዜሮ ድምለስ ኣሎ። ናብታ ባዶ። ሕጂ እቲ ፅልዋ እውን ድርኺት ኣለዎ። ብፍላይ ከዓ ሕጂ ናብ ስነ ፅሑፍ ምስ ትምህርቲ እንተ ደኣ ተኣሳሲርካዮ፣ እቲ ዝዓበየ ነገር ካብቲ ኩሉ ተመክሮታት ዘሕለፈ እዩ ድወርሶ። እቲ ፅቡቕ ብፅቡቕ ክፀልዎ እዩ፣ ናቱ ከዓ እዩ መሰረት ዝኸውን። እዋ። ፅቡቕ። ናብታ መሰረት ክንምለስ እሞ ኣብዘን ዝሓለፈ ቅፅታት እንታይ ምዕባለታት ጌርካለን? መጀመርያ 900 እየን ነይራ፣ ድሕሪኡ ብዝቐፀለ ኸ እንታይ ለውጢ ጌርካሉ? ኣበይ ኣበይ ከተኪርካ? ኦኬ፣ ሕጂ መሰረት ትብል መፅሓፍ እዚኣ እታ ቀዳመይቲ መፅሓፍ ነይራ መሰረት። እዚኣ መፅሓፍ እዚኣ ንሳልሳይ፣ ራብዓይ፣ ሓምሻይ ክፍሊ እያ። እዛ መፅሓፍ እዚኣ ክትወፅእ ከላ መብዛሕትኡ ትሕዝቶ ናይዚ መፅሓፍ እዚ ቴክስት እዩ። ሕጂ ክሰርሓ ከለኹ ከምቲ ኣብተን ቀዳመይትን ካልአይትን ሕጂ ዝሰሓትማ ኣለዋ ሓደስቲ፣ ከምኡ ዝኣክል ግዜ ኣጥፍኣትለይ። ቴክስት ብምዃኑ ኣቐዲመ ስለ ዝወዳእኽዋ ቅድሚአን ተሓቲማ ማለት እዩ። እዚኣ ቀዳማይ ክፋል እያ። ቀዳማይ፣ ካልኣይ፣ ሳልሳይ ክፍሊ። እዚኣ እውን ካልኣይ ክፋል እያ፣ ካልኣይ፣ ሳልሳይ፣ ራብዓይ ክፍሊ። እዚአን ልዕሊ 10 ዓመት እየን ገይረን፣ ቅድሚ እዚኣ መሰረት እየን ተጀሚረን። እቲ ኣብ ውሽጡ ግን ሓደ መጀመርያ እቲ እዘን መፅሓፍቲ እዚአን ንጀመርቲ ቀዳማይ፣ ካልኣይ፣ ሳልሳይ ክፍሊ ቤዝ ናይ ምትሓዝ ዓላማ ስለ ዝነበረ፣ መብዛሕትኡ ብስእላውን ዳርጋ ነዊሕ ግዜ ወሲዱለይ፣ ማለት ኣዝዩ ነዊሕ ግዜ ወሲዱለይ። እንዳ ካሪክለም እውን ምስ ሃብክዎም ብጣዕሚ ከመስግኖም ይፈቱ። በዚ ኣጋጣሚ ብዙሕ ግዜ ደጋጊሞም ሪኦሞ ግዜ ኣጥፊኦም ብዙሕ ጠቓሚ ነገራት ሓሳባት ሂቦምኒ። ኣብ መወዳእታ ድሕሪ ከባቢ 10 ዓመት እየን እዚአን ሕጂ ናብ ሕትመት ዝበፅሓ ዘለዋ ማለት እዩ። ስለዚ ኣብ ስነ ፅሑፍ ከዓኒ ዝበዝሕ ግዜ እንተ ደኣ ዝነውሐ ግዜ ወሲዱ ዝሓሸ እዩ ዝኾን ኣብ ትሕዝቶ ማለት እዩ። ሕጂ ብኸምኡ እዚአን ቀዳማይን ካልኣይን ክፋል ዝነውሐ ግዜ ወሲደን ሕጂ እየን ወፂአን 2025፣ ሓንቲ እየን ማርች፣ ሓንቲ እየን ከዓ ሜይ ማለት እዩ። ስለዚ እቲ ቮሊዩም እንታይ እዩ? እዚኣ ጀመርቲ እያ። ቀዳማይ፣ ካልኣይ፣ ሳልሳይ ክፍሊ ካብ እንግሊሽ ኣልፋቤት ጀሚሩ፣ ስሞል ሌተር፣ ካፒታል ሌተር ኤንድ እዚ ፎኒክስ ንብሎ፣ እቲ ኣደማምፃ ኣብ ክዲ ገለ ዝበሃል ዝሓዘት እያ። ከምኡ እያ እዚኣ ማለት እዩ። እታ ካልኣይቲ ከዓኒ ናታ ሰከንድ ሌቨል ኮይና ካብ ካልኣይ ክፍሊ እያ ትጅምር። ሕጂ ኣብቲ ዕምቀት ቁሩብ እትው ትብል ማለት እዩ ካብኣ። ስለዚ ኣብዚኣ ነዚኣ እታ ሌቨል 1 ዝወደአ እዩ ናብዚኣ ሌቨል 2 ክኣቱ ዝኽእል ማለት እዩ ከም ትሕዝቶ። ድሓር እታ ናይ ቅድም ከዓ ሌቨል 3 ኮይና ኣላ ማለት እዩ፣ ራብዓይ ሓምሻይ ማለት እዩ። ኣብ ሰዋስው እስከ ክንዛረብ ህያብ፣ ምናልባት ሕጂ ኣብ ከምኡ ተኪርካ ኢኻ ጌርካ ዘለኻ እሞ፣ ሕጂ ሰዋስው ብኸመይ እዩ ዝምዕብል? ኣብዚ እዋን ኣዝዩ ተራፃሚ ዝኾነ መግለፂታት ኣብ ዝተፈላለዩ ሚድያታት እውን ትሰምዖም ኢኻ፣ እንተላይቶም መበቆል ወይ ድማ ቋንቋ ኣዲኦም ዝኾኑ ሲ፣ እቲ ምስማዕ የዛርብ፣ እቲ ምንባብ ከዓ የፅሕፍ ኣብ ዝብል እዮም ዝመፅኦም። ሕጂ ገሊኦም ክዛረቡ ክእሉ ደይ ክፅሕፉ፣ ክፅሕፉ ዝኽእሉ ደይ ክዛረቡ ዝብል ነገራት ኣሎ እሞ እስከ ኣብኡ ንዛረብ። እንታይ እዩ ሰዋስው ብኸመይ እዩ ድምዕብል? ፅቡቕ። ሕጂ ኣነ እቲ መፅሓፍ እዚ እንድዩ እቲ ናይ ሰዋስው መፅሓፍ ንምንታይ እየ ኣዳልዮ? እዚ ንተምሃሮ እዩ ማለት እዩ። ብሓፂሩ ንተምሃራይ እዩ እዚ መፅሓፍ እዚ። ከምቲ ዝበልካዮ ሰዋስው ዋላ ሕጂ ቋንቋና ኩሉ ትግርኛ እኮ ብግቡእ ኣይንመልኮን ኢና ኩልና። ዋላ እቶም ንፅሕፍ ብግቡእ ክንገብሮ። ሰዋስው ቀሊል ነገር ኣይኮነን ማለት እዩ። እንግሊዛውያን ከኣ ነቲ ናቶም ቋንቋ ብግቡእ ሰዋስው ኣይገልጽዎን እዮም። ብሮከን ኢንግሊሽ እዮም ዝጥቀሙ ዋላ እንግሊዛውያን ማለት እዩ። ግን ኣብዚ ኣካዳሚ ክትመጽእ ከለኻ ሰዋስው ብዝተኻእለ መጠን ተምሃራይ እሩም ሰዋስው ክፈልጥ ክኽእል ኣለዎ ንብል። ምኽንያቱ ንኣብነት ፈተናታት እንተሪእና ሕጂ፣ ዝኾነ ዓይነት ዋላ ማትሪኩሌሽን ይኹን ዋላ ጀነራል ኤግዛም ይኹን ዋላ ካልእ ዓይነት ፈተናታት መብዛሕትኡ ግራመር ቤዝድ እዩ። ኣብ ግራመር እዩ። ግራመር ኢኻ ትፍተን። እቲ መጽሓፍትና ግራመር ኣሎ፣ ናይ ቴክስት ቡክ ናይ ሚኒስትሪ ትምህርቲ፣ ግን ብቐጥታ ኣይኮነን ብዛዕባ እቲ ግራመር ዝዛረብ። ንኣብነት ኣብዚ ሕጂ እዚ ግራመር እዚ ከመይ ገይረ እዩ ኣዳልዮ ዘለኹ፣ ንበል ንኣብነት ኣብዚ፣ ቨርብ ዝብል ቃል፣ ቨርብስ እንታይ እዩ? ቨርብ እንታይ እዩ ኢሉ ሕጂ ኣብ ቴክስት ቡክ ኣይገልጸልካን እዩ። ግን እቲ ቨርብ ኣብቲ ጽሑፍ እትዩ ቨርብ እንታይ ምዃኑ ከም ትርዳእ ይገብረካ። ጽቡቕ እዩ ናይ ሚኒስትሪ ትምህርቲ መጽሓፍቲ። ኣብዚ ግን እቲ ሕጊ እንኮላይ ክትፈልጦ ስለ ዘለዎ እያ እዚኣ መጽሓፍ እዚኣ ኣዳልያ። ቨርብ እንታይ ማለት እዩ? መጀመርያ ኤክስፕላኔሽን ኣሎ ብዛዕባ ቨርብ ትርጉሙ እንታይ እዩ። ካልኣይ ኣብነታት ኣሎ። ኣብነታት ኣብ ሰንተንስ ምስ ኣተወ ቨርብ ኣበይ ይውዕል፣ እንታይ ኢኸ ዝገብር ማለት እዩ። ብድሕሪኡ ኤክሰርሳይስ ኣሎ። ዝበዝሕ እዚ መጽሓፍቲ ኩሉ ዝናተይ ኣብ ኤክሰርሳይስ ዘተኮረ እዩ። ኤክሰርሳይስ፣ ፕራክቲስ ሜክስ ፐርፌክት እየን ዝብላ ኩለን ዘናተይ መጽሓፍቲ። ፕራክቲስ ሜክስ ፐርፌክት። ፋክት ከምኡ እዩ። ሕጂ ግራመር ንምንታይ ይጠቅም እንተ ደኣ ኢልና፣ ግራመር መጀመርያ፣ ቅኑዕ ዝኾነ ቋንቋ ንኽትጥቀም ይሕግዘካ። ግቡእ ኣዘራርባ፣ ዋላ ክትዛረብ ከለኻ ሲ ግራማቲካሊ ብዝተኻእለ መጠን እሩም ክኸውን ኣለዎ፣ ይግባእ። ብዓቢኡ ግን ናይ ተምሃራይ ግራመር ስለምንታይ ክፈልጦ ይድለ እንተ ደኣ ኮይኑ፣ ንዝወሃቦ ፈተና ክሓልፎ ክኽእል ኣለዎ። ዝወሃቦ ፈተና ክሓልፎ እንተ ደኣ ክኢሉ ከዓኒ ግራመር ኣብ ብእንግሊሽ ተወሲድና ሕጂ ግራመር ክፈልጥ ክኽእል ኣለዎ። ግራመር ዘይፈልጥ ተምሃራይ ፈተና ክምልስ ኣይክእልን እዩ። ስለዚ እቲ ግራመር ከም ዝበልካዮ ንምንታይ ኣድለየ ክሳዕ ከምኡ ዝበሃል ነገር እውን ኣሎ። ግን ተምሃራይ ኮንካ ክዛረብ፣ መሃይም እኳ ክዛረብ እዩ። እንግሊዝኛ ሕጂ ዘይተምሃረ ሰብ ካብ ኣፍሪቃ ዝኸደ ዋላ ዝኾነ ሰብ እንግሊዝኛ ክዛረብ ይኽእል እዩ። እቲ ቋንቋ ክዛረቦ ይኽእል እዩ። ክጽሕፎ ግን ኣይክእልን እዩ። ከንብቦ ግን ኣይክእልን እዩ። ምኽንያቱ ኣይተምሃረን። ስለዚ ግራመር ንሓደ ሰብ እሩም ቋንቋ ንክዛረብ፣ ኣብ ዕለታዊ ህይወቱ ከዓ ንክጥቀመሉ ሓጋዚ እዩ። መልእኽቱ ብዝግባእን ብልክዕን ንኽሕልፍ ንኽሕልፍ ይሕግዞ ይጠቕሞ ማለት እዩ። ኩለንተና ሓንቲ ጌጋ ናይ ግራመር እኮ ክትዕንወካ ትኽእል እያ። ብጌጋ እንተ ደኣ ሓንቲ ምልእቲ ሓሳብ ጽሒፍካያ ወይ ተዛሪብካያ፣ ፍጹም ትርጉም ዘይብሉ ኮይኑ ክርከብ ይኽእል፣ ወይ ከዓ ኣንጻርቲ ንስኻ ትሓስቦ ዘላ ከይዱ ከፍርሰካ ይኽእል እዩ። ስለዚ ብዙሓት ከምኡ የጋጥም እዩ ሽግራት። የጋጥም፣ ብዙሕ ግዜ የጋጥም እዩ፣ ከምዚ ዓይነት ማለት እዩ። ነዚ መጽሓፍቲ ንኸተዳሉ እንታይ ጻዕርታት ትገብር? መወከሲታትካ እንታይ እዩ? ኦኬ፣ ሕጂ ክትጽሕፍ እንተኾንካ ክተንብብ ኣለካ። ከይንበብካ ክትጽሕፍ ኣይትኽእልን ኢኻ፣ ካበይ ክተምጽኦ? ሕጂ ኣነ ናይ ምንባብ ፍቕሪ ኣለኒ ማለት እዩ። ከም ዝገለጽኩልካ ኣንተወይ፣ ኣብ መጀመርያ ዘንበብኳ መጽሓፍ ናይ ኣቶ ሙሳ፣ መምህር ሙሳ ኣሮን፣ ንህይወተይሲ ንሳ ከምዚ ኢንፍሉየንስ ገይራ፣ ጸልያ ጸቢቓ። ንእሽተይ ቆልዓ እያ ነይረ፣ ግን ብድሕሪኡ መጽሓፍ ፍቕሪ፣ ኣብ ውሽጢ መጽሓፍሲ ፍቕሪ ከም ዘሎ ገለ ተረዲአ፣ የንብብ እየ፣ ቀጻሊ እየ ዘንብብ። ናይ ምንባብ ባህጊ ኣለኒ። እንድሕሪ ኣንቢብካ ኸዓ ሓደ ሓደ ግዜ ውሽጥኻ ይደፍኣካ እዩ። ዋ፣ ከምዚ ከ ደኣ ዘይትገብር፣ ዘይትጽሕፍ። ሕጂ ቮሚቲንግ ዝብልዎ እንግሊዛውያን ኣለዉ። ቮሚቲንግ እንታይ ማለት እዩ? ምስ በላዕኻ መግቢ እንተ ደኣ በዚሑ እንታይ ኢኻ ትኸውን? ቮሚት ትገብር። መጽሓፍ ምስ ኣንበብካ ከዓኒ ቮሚቲንግ ይበሃል እዩ። እንታይ ትገብር? ካብቲ ትፈልጦስ ገለ ነገር ይዕበ ንኣሲ ክገብር ኣለኒ፣ ክጽሕፍ ኣለኒ ናይ ምባል ስምዒት ይፈጥረልካ ማለት እዩ። ስለዚ ኣንባቢ እየ፣ መጽሓፍቲ ፈቱ እየ፣ የፍቅር እየ መጽሓፍቲ። ብኸምኡ ከኣ ንኽጽሕፍ ከኣኒ ይድረኽ ማለት እዩ። ኣብ እዚ እዋን እዚ ናይ ኣካዳሚያዊ ጽሑፋት ብብዝሒ ይወጽእ እዩ። ሕቶታት ግን ኣሎ። ሓደ መሰል ዋንነት፣ ካልኣይ ናይ ምርዓም። ምስቲ ናትካሲ ከመይ ጌርካ ተሳንዮ? ምስ ቋንቋኻ፣ ብዓቢኡ ምስቲ ስም በሎ ከይተረፈ፣ ባህሊ በሎ፣ ኩሉ ዝጠመረ ማለት እዩ። ምስኡ እውን ኣሎ እሞ፣ ብወገንካ እንታይ ጻዕርታት ተካይድ? ሕጂ ጽቡቕ ኣለኻ። ሕጂ ንባዕሉ እዚ እታ ናይ ዋንነት መሰል ጸገም ኣለና እያ ዝብል ኣነ ገና። ማለትሲ፣ ኣርእስቲ ንኣብነት፣ መሰረት ትብል መጽሓፍ እዚኣ ኣነ 2017 ምስ ተሓትመት፣ ብድሕሪኡ መሰረታት ዝብላ ብዙሓት መጽሓፍቲ ርእየ፣ ማለት ብኻልእ ሰብ ተጻሕፋ። ዋ፣ ሽም ድዩ ተሳኢኑ? ነዚኣ ሲ ከም ዘላታ እንድሕር ወሲድካያ ሲ፣ ኣየንተን መሰረት እያ፣ እቲ ሰብ ከደሊ ኮንፊውዚንግ ተእትወሉ ኣለኻ ማለት እዩ። ስለዚ፣ እዚ ናይ ዋንነት መሰል ኣነ ሕጋዊ መስርሕ ሒዙ ክኸይድ ይግባእ እዩ። ይግባእ እዩ። ካልእ ከም ዝበልካዮ ካብ ውሽጢ ኣንብብ ኣቢልካ ሓንቲ መፅሓፍ ቁሩብ ዳይቨርት ግብር ኣቢልካ፣ ገለ ቀያየርካ ናትካ ርእሲ ግብር ኣቢልካ መፅሓፍ ተቕርቦ። መሰል ዋንነት ክሕሎ ኣለዎ። ምክንያቱ ብናይ መን ሓንጎል ኢኻ ንስኻ ሕጂ ንስኻ ወይ ከዓ ብናይ መን ፃዕሪ ኢኻ ንስኻ ሕጂ ናተይ እዩ ኢልካ ትውንኖ ዘለኻ ነቲ ንብረት? ሕጂ ኣነ ኣብኡ ስራሕ ዝተርፈና ይመስለኒ፣ ኣብቲ ናይ ዋንነት ካብ ሽም ጀሚርካ ማለት እዩ። ካልእ እዚ ናይ ኣካዳሚክ መፅሓፍቲ፣ ሓጋዚ መፅሓፍቲ ተባሂሉ ዝቐርብ መፅሓፍቲ ኣዝዩ ሓጋዚ እዩ፣ ብጣዕሚ እዩ ኣገዳሲ። ምክንያቱ ንተምሃራይ ዝያዳ ፃዕሪ ኣካይዱ ንዓወት ንክበፅሕ ይደፍኦ እዩ። ኣብዚ ግን ጥንቃቐ ዝድለ እንታይ እዩ? ንኣብነት ናይ ሚኒስትሪ ትምህርቲ ናይ ቴክስት ቡክ መፅሓፍቲ ኣሎ። ሕጂ ሓጋዚ ናይ ሳብጀክት እንተ ደኣ ኮይኑ ካብቲ መፅሓፍቲ እቲ ኢኻ ሪፈር ትገብር። እቲ መፅሓፍ ከም ሪፈረንስ ኢኻ ክትጥቀመሉ ዘለካ እምበር ከም ዘለዎ ፔስት ኮፒ እንተ ደኣ ፅሒፍካ ሓደ ሕጋዊ ኣይኮነን። ሕጋዊ ኣይኮነን ፔስት ኮፒ። ካልኣይ እንታይ ለውጢ ምፅኢኻ ማለት እዩ? ምፅኢኻ ለውጢ የለን። እቲ መፅሓፍ ተንብቦ፣ ኣፀቢቕካ ተንብቦ። ካብቲ መቓን ከይትወፅእ። ኮንሰፕት መታን ከይትወፅእ ሓሳባት ትወስድ ካብኡ። ሓሳባት ምስ ወሰድካ ሕጂ ነቲ ኣብኡ ዘሎ ትሕዝቶ ከመይ ጌርካ ከዓ ብዝቐለለ መንገዲ ወይ ከዓ ብካልእ ኣንግል ጌርካ ኣቕሪብካ ነቲ ተምሃራይ ቫራይቲ ዝበሃል ኣሎ። ፍልልይ ከም ዘለዎ ክኸውን ኣለዎ። ካብቲ መፅሓፍ ናይ ሚኒስትሪ ትምህርቲ መወከሲ ዝጥቀመሉ ሱ ኣብ ታሕቲ ከዓ ብግቡእ ካብኡ ከም ተጠቐምካ ከዓኒ ክፅሕፍ ኣለካ፣ ተፈላጥነት ክትህቦ ኣለካ። ግን ከም ዘለዎ እንተ ደኣ ወሲድካዮ ንዕኡ ዋላ ሓንቲ ይሰርሓካን ማለት እዩ። እቲ ዋንነት ከዓ ናይ ሚኒስትሪ ትምህርቲ እዩ ከም ዘለዎ ማለት እዩ። ሕጂ ገለ ለውጢ ክተምፃሉ ኣለካ። ነቲ ብዝተኻእለ መጠን ብዝቐለለ መንገዲ ተምሃራይ ከመይ ገይሩ እዩ ክርዳእ ዝኽእል ነዛ ሓሳብ እዚኣ? ንኣብነት ሓንቲ ቶፒክ እንተወሲድካ ማለት እዩ። ዝያዳ ከዓ እንታይ እዩ ከተኩር ኣሎ ኣነ ብል ብብዝሒ መላመዲታት ኤክሰርሳይዝ እናገበርካ ናትካ ከም ዘለዎ ናይ ማትሪክ ውስድ ኣቢልካ ናይ ጀነራል ኤግዛም ውስድ ኣቢልካ ዘይኮነ ናትካ ሕቶታት ብብዝሒ ኣዳሊኻ ተምሃራይ ሞር ኤክሰርሳይዝ ከም ዝገብር ክትገብሮ ኣገዳሲ እዩ። ፅቡቕ። እሞ መወዳእታ ኣብዚ እዋን ሒዝካዮ ዘለኻ መደባት ወይ ድማ ናይ ፅሑፍ ስራሕ እንታይ ኣሎ? ዛጊት ከ ትረኽቦ ዘለኻ መልሰ ግብሪ ከመይ ኣሎ? ክሳብ ሕጂ እዚ ናይ ኣካዳሚ መፅሓፍቲ ምስ ህዝቢ ተላልዩ እዩ፣ ተደላይ እዩ። ክሳብ ሕጂ ፅቡቅ እዩ ዝኸይድ ዘሎ ማለት እዩ፣ ምክንያቱ ሓጋዚ እዩ። እዚ ናይ ልበወለድ መፅሓፍቲ፣ እዘን ክልተ መፅሓፍቲ ሕጂ ፅሒፈ ኣለኹ። ፅቡቅ ተቐባልነት ኣለዎ ናብ ህዝቢ። ብልክዕ ከምቲ ናይ ኣካዳሚ ቅልጡፍ ኣይኮነን፣ ትዕግስቲ ይሓትት። መፅሓፍ ምፅሓፍካዮ ሲ ፅባሕ ዘይተሸጠለ ኢልካ ክትፅበ የብልካ። ብትዕግስቲ እንድሕር ዘይብልካ መፅሓፍ ኣይፅሓፍ። ፅሕፍ ከለኻ ትዕግስቲ የድልየካ፣ ካብኡ ንላዕሊ ኻ ክሸየጥ ከለኻ ትዕግስቲ የድልየካ፣ ክፅበዮ ኣለካ ማለት እዩ። እዚ ንመፃኢ ግን ሕጂ ኣነ ሓንቲ ናይ መፅናዕታዊ ፅሑፍ የዳሉ ኣለኹ፣ ብመፅሓፍ መልክዕ ትዳሎ ማለት እዩ። ናብ ሓደ ቦታ ይመላለስ ኣለኹ፣ ደሓን ግዜኡ ምስ ኣኸለ ክንሪኦ እሱ። 80 ሚእታዊት ናይቲ ትሕዝቶኣ ዳርጋ ወዲኤዮ ኣለኹ። ኣብቲ ናይ ፍጻሜ ቦታ እናኸድኩ ኢንተርቪው ክገብር ኣለኹ ምስ ዝምልከቶም ሰባት ወይ ከዓ ኣብቲ ፍጻሜ ዝነበሩ ማለት እዩ። ንሳ ሓንቲ ከም መደብ ኣላትኒ። ካልኣይቲ መፅሓፍ እውን ውድእቲ ኣላ። ሕጂ ናይ ሳንሱር ጉዳይ እዩ። ናብ ሳንሱር ከይዳ ኣብ ቀረባ ግዜ ክትሕተም ይሓስብ ማለት እዩ። ንፅሑፍ እንተ ደኣ ኣቲኻ ሓንሳብ ኣይገድፈካን፣ ውቅያኖስ እዩ። ይፀብቕ ኣይፀብቕ፣ ይሕመቕ ይንፋዕ፣ ኩሉ ግዜ ናብኡ ክትነብር ኢኻ ትደሊ። ስለዚ ከምኡ ዓይነት መደባት ኣለኒ ሕጂ ንመፅእ ማለት እዩ። እሞ መምህር፣ ዓወትካ ኢና ንምነ። ስለቲ ሰፊሕ ኣስተምህራዊ ዓይነት ትሕዝቶ ዕላልካ ብስም ተኸታተልቲ መስግነካ፣ የቐንየልና። Thank you ክብረት ሃብለ፣ የቐንየለይ ንዓይካ። ዝኸበርኩም ተኸታተልትና፣ ምስ መምህር ልጃም ተስፋይ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።